ታሪክና እንትጅምር ክለይ ዝተባሃለ ሓደ መንእሰይ እናርአየና እዩ ክለይ ናይ ኣሜሪካ መንግስቲ ብጣዕሚ ሚስጥራውን ሓደገኛታት ዝኾኑ ተልእኾታት ዝዋፃእ ቢኪፐር ዝተባሃለ ጉጅለ ኣባል ዝነበረ እንትኸውን ነዊሕ ዓመታት ኣብቲ ጉጅለ ድሕሪ ምግልጋሉ ስርሑ ገዲፉ ሰላማዊ ህይወት ምንባር ይጅምር። ኣብቲ ከተማ ውፅእ ኣብ ዝበለ ቦታ እውን ሚስስ ፓርከር ምስ ዝተባሃለት ሰበይቲ ጋራጅ ብምክራይ ኣብ ትርፊ ግዚኡ ድማ ንህቢ ብምርባሕ ህይወት ምምራሕ ይጅምር። ሚስስ ፓርከር እውን ጥሮታ ዝውፀት መምህር እንትትኸውን ዝተቸገሩ ህፃናትን ደቂ ኣንስትዮን ዝሕግዝ ናይ ገባር ሰናይ ትካል ከፊታ ብምስራሕ ትመሓደር። ክለይ ንሚስስ ፓርከር ብየዋህነታን ብዝተሰርሖ ስራሕን ንዓኣ ዓብይ ኣኽብረት ነበሮ። ሓደ መዓልቲ ሚስስ ፓርከር ንክለይ ድራር ናብ ገዝኣ ትዕድሞ እሞ ክሳብ ዝመፅእ ድማ ኮፍ ኢላ ብላፕቶፓ ምስራሓ ትቕፅል። ሃንደበት ግን ናብ ላፕቶፓ ቫይረስ ከም ዝኣተያን ነቲ ቫይረስ ዘጥፍእ አንቲቫይረስ ንምፅዓን ድማ ኣብቲ ስክሪን ብዝተቐመጠ ቁፅሪ ንኽትድውል ዝጥቁም ፅሑፍ ይመፃ። ሚስስ ፓርከር ድማ ብዘይ ምንም ጥርጣረ ናብቲ ቁፅሪ እንትትድውል ሰባት ብምጭብርባር ብጣዕሚ ዝገነኑ ናይ ኮምፒተር ሃከራት ነታ ላፕቶፓ ይቆፃፀርዋ። ሚስስ ፓርከር ድማ ብዙሕ ናይ ኮምፒተር ኣፍልጦ ስለ ዘይነበራ ነቲ ስልካ ዝልዕለ ሰብ ጋርኔት ዝተባሃለ ግለሰብ እንታይ ክትገብር ከም ዘለዋ ትሓተሞ። ንሱ ድማ ንኣንቲቫይረስ መግዝኢ ዝተወሰነ ክፍሊት ንኽትፍፅም ይሕብራ። እቲ ክፍሊት ንምፍፃም ድማ ናይ ባንኪ ኣካውንታ ፓስወርድ ንኽተእቲ ሓታሞ ንሳ እውን ተእትየሉ። ናብ መፃወዲኦም ከም ዝኣተወት ዘረጋገፀ ጋርኔትና ጉጅልኡ ኣብቲ ባንኪ ኣካውንታ ውሽጢ ዘሎ ንገባር ሰናይ ዝተኣከበ ብጣዕሚ ብዙሕ ገንዘብ ሓንቲ ከይትረፉ ይወስድዎ እሞ እቲ ስልኪ ድማ የቋርፅዎ። ከም ዝተሸወደት ዝተረዳኣ ሚስስ ፓርከር ድማ ዝትሕዘን ዝትጭብጦን ስለ ዝሰኣነት ምጭናቕ ትጅምር። ክለይ ድማ ንሚስስ ፓርከር ዝወሃብ መዓር ድሕሪ ምድላዩ ናብ ገዝኣ እንትኸይድ እቲ ገዝኣ ፀዊሉ ይርእዮ። እቲ ኩነታት ስለ ዘጠራጠሮ ካብቲ መኣዲ ቤት ካራ የልዕል እሞ ናብቲ ሳሎን እንትኸይድ ሚስስ ፓርከር ንነብሳ ኣጥፊኣ ኣብቲ ሶፋ ወዲቓ ይሪኣ እሞ ብጣዕሚ ድማ ይስንብድ። ከም ኣጋጣሚ ድማ ቬሮና ዝተባሃለት ኣብ ኤፍቢኣይ ዝሰርሕ ጓላ ናብ ናይ ኣዲኣ ገዛ ትመፅእ እሞ እቲ ዝተፈጠረ ነገር እንትትርኢ እቲ ገበን ክለይ ዝፈፀሞ ስለ ዝመሰላ ኣብ ኢድ ቁፅጥር ፖሊስ ተውዕሎ። ክለይ ድማ ንምርመራ ናብቲ ቤት ማእሰርቲ ድሕሪ ምኻዱ ቬሮና ምፅራይ እንትትገብር ንኣዲኣ ክለይ ከም ዘይቀተላን ነብሳ ከም ዘጥፍአትን ናይዚ ኩሉ ምክንያት ድማ በቶም መጭበርበርቲ ገንዘባ ብምውሳዱ ከም ዝኾነ ትፈልጥ። ኣብ ዝቕፅል መዓልቲ እቶም ፖሊሳት ንክለይ ይፈትሕዎ እሞ ናብ ገዝኡ ይኸይድ። ቬሮና ድማ ናይ ኣዲኣ ቀታሊ መሲልዋ ስለ ዘእሰረቶ ይቕሬታ ንኽትሓቶ ትመፅእ እሞ ክልቲኦም እንትነጋገሩ ንኣዲኣ ናብ ዘብፅሕዋ አንቲቫይረስ ሸይጥና ዝብል መጭበርበርቲ ከም ዝኾንን ኣብቲ ንሳ ትሰርሐሉ ኤፍቢኣይ እውን ንክሕዝዎም ንዓመታት እንተፈተኑ ዋላ ክሳብ ሕጂ ከም ዘይተሳካዐሎም ትገልፀሉ። እዚ ሰምዐ ክለይ ድማ ናይ ሚስስ ፓርከር ቀተልቲ ንምቕታል ይውስን። ናብ ቤኪፐር ዝሰርሕ ናይ ቀደም መሳርሕቲ ብምድዋል ስለ እቲ መጭበርበር ጉጅለ ይነግራ እሞ ሓበሬታታት ንኽትእክበሉ ይሓታ። ብዙሕ ከይፀንሐ ናይቶም መጭበርበርቲ ትካል ሽም ዩዲጂ ተባሂሉ ከም ዝፍለጥን ናይቲ ትካል ሓላፊ ድማ ጋርኔት ከም ዝበሃል ሓበሬታ ይበፅሖ። ዩዲጂ ዝርከበሉ ኣድራሻ ድሕሪ ምቕባሉ ምንም ግዜ ከየጥፍአ ናብኡ የምርሕ። ብጋዝ ዝተመልኡ ሲሊንደራትን ፈንጂታትን ብምሓዝ ናብቲ ህንፃ ይኸይድ። ነቶም ናይ ህንፃ ሓለውቲ ሃሪሙ ናብ ውሽጢ ይኣቲ። ኣብቲ ውሽጢ ዝሰርሑ ሰራሕተኛታት ንኻልኣይ ግዜ ከምዚ ዓይነት ስራሕ ንከይሰርሑ ኣጠንቂቑ የውፅኦም እሞ ናብተን ኮምፒተራት ነዳዲ ምፍሳስ ይጅምር። ጋርኔት እውን ምስቶም ካልኦት ሓለውቲ ብምዃን ጠጠው ንከብሎ እንትፍትን ንዓኣቶም እውን ሃሪሙ የባርሮም እሞ ነቲ ህንፃ ብሓዊ የቃፅሎ። እዚ ድሕሪ ምዃኑ ካብኡን ላዕሊ ዝኾነ ሓለቓ ዴንፎርዝ ይድውል እሞ እቲ ዝተፈጠረ ነገር ምንም ከየትረፈ ይነግሮ። ዳንፎርዝ ድማ ንጋርኔት ፅባሕ ሎሚ ከይበለ ናይ ክለይ ኣድራሻ ንክረክብን ዝተወሰኑ ሰባት ልኢኹን ከቕትሎ ትእዛዝ ይህቦ። ጋርኔት እውን ከምዚ ዝተባሃለ መሰረት ናይ ክለይ ኣድራሻ ድሕሪ ምርካቦም ምስቶም ህቡባት ቀተልቲ ሰባት ብምዃን ናብቲ ዝነብረሉ ቦታ የምርሕ። ሰባት ከጥቅዕዎ ይመፁ ከም ዘለው ዝተጠራጠረ ክለይ ንክቐትልዎ ናብ ገዝኡ ዝመፁ ሰባት ሓደ ብሓደ እናለቐመ ይሃርሞም። እቶም ዝቆፀሮም ሰባት ከም ዝመፁ ዝተረድአ ጋርኔት እግሪ ያውፅኒ ኢሉ ካብቲ ከባቢ ንምምላጥ ይፍትን። ናይ ዩዲጂ ትካል ምቅፃላ ኸቲሉ ቬሮና ናይ ዩዲጂ ሰራሕተኛ እናመርመረት እናሃለየት ናይ ኣዲኣ ገዛ ብሓዊ ከም ዝተቃፀለ ሓበሬታ ይበፅሓ እሞ ናብኡ ትኸይድ። ኣብኡ ምስ ከደት ድማ ናይ ክለይ ጋራጅ ከም ዝወደመ ትርዳእ እሞ ዳህሰሳ እንትትገብር ዩዲጂ ዝብል ፅሑፍ ዘለዎ ታሴራ ወዲቑ ብምርካባ ክለይ ምስ ናይ ዩዲጂ ህንፃ ምቅፃል ዝተተሓዘ ነገር ክህልዮ ከም ዝኽእል ምጥርጣር ትጅምር። ጋርኔት ድማ ካብ ናይ ክለይ ገዛ ድሕሪ ምርሓቑ ናብ ዳንፎርዝ ደው ኢሉ ክለይ ንምቕታል ዝገበርዎ ፈተነ ከም ዘይተሳኻዐን ንሱ እውን ከም ዝተጎድአ ይነግሮ። ዳንፎርዝ እውን እዚ ዜና ምስ ሰምዐ ብጣዕሚ ይሓርቕ። ሃንደበት ክለይ ንጋርኔት ኣብ መኪኑ ኮፍ ኢሉ እናሃለየ ይረኽቦ እሞ እናዳፍአ ኣብታ መኪና ይኣስሮ። ጋርኔት እውን እናበኸየ
ምሕረት ንኽገብረሉ እንተለመነ ዋላ ክለይ ግን ምንም ከይሰምዖ ምስ መኪንኡ ካብቲ ድልድል የጽድፎ። ክለይ ድማ ናይ ጋርኔት ስልኪ ይልዕላ እሞ ንዳንፎርዝ ንስኻ ውናይ ግዜኻ ትጸበየሉ እቲ ስልኪ ዓጽዮ። ቬሮና ምስ ክለይ ዝተተሓዘ ሓበሬታ ዋላ እኳ እንተተኣላለሸት ዝኾነ ዓይነት ሓበሬታ ግን ከይረኸበት ትተርፍ። ብቕልጡፍ ድማ ናይ ኢዲጂ ሓላፊ ዝነበረ ጋርኔት ኣብ ናይ ክለይ መኪና ተኣሲሩ ኣብ ቃላይ ሰጢሙ ከም ዝሞተ ሓበሬታ ይበጽሖ። ኣብ ችግር ውሽጢ ከም ዝኣተየ ዝተረድኦ ዳንፎርዝ እውን ናብ ናይ በይኑ ሓለውቲ ዝምልምለሉን ብናይ ቀደም ስርሑ ናይ CIA ዳይሬክተር ዝኾነ ዋሌስ ዝተባህለ ሰብ ስለ እቲ ዝተፈጠረ ነገር ይነግሮ። ናይ ዳንፎርዝ ኣዶ ጃሲካ ናይ ኣሜሪካ ፕሬዚዳንት ከም ዝኾነትን ዋሌስ ንወዳ ዳንፎርዝ ንክሕልየላ ከም ዝቐፀረቶ ንርዳእ። ዋሌስ እውን ንናይ CIA ዋና ዳይሬክተር ዝኾነት ጃኔት ብምድዋል ሓበሬታታት እንተጻሪ ክለይ ቢኪፐርስ ዝተባህለ ሓደገኛ ጉጅለ ኣባል ከም ዝነበረን ሕጂ ግን እቲ ስራሕ ከም ዝገደፎ ይርዳእ። ዋሌስ ድማ ንጃኔት ንክለይን ክተቕትሎ ይሓታሞ። ንሳ ድማ ኣና ዝተባህለት ልክዕ ከም ክለይ ናይ ቢኪፐር ኣባል ዝነበረት ጓል እቲ ቅትለት ንክትፍጽመላ ትእዛዝ ትህባ። ኣብቲ ምሸት ክለይ ኣብቲ ነዳዲ መምልኢ ጠጠው ኢሉ እናሃለየ ኣና ትመጽእ እሞ ሓያል ተኹሲ ትኸፍተሉ። ክለይ ግን ብዙሕ ከይተቸገረ ንኣና ብህይወት እናሃለየት ናብቲ ነዳዲ ዝሓዘ ቦታ ኣትዩ የቃጽላ እሞ ካብቲ ቦታ ድማ የምልጥ። ናይ ኣና ምሞት ሰምዐት ጃኔት እውን ናብ ዋሌስ ብምድዋል እቲ ክለይ ዝተባህለ ሰብ ብጣዕሚ ሓደገኛና CIA ኣብዚ ነገር ዝውሽጢ ከኣቲ ከምዚ ትደሊ ትሕብሮ። ዋሌስ እውን ኣማራፂ ስለ ዝሰኣነ ናይ ባዕሉ ጉጅለ ድሕሪ ምምስራቱ ክለይ ንፈለማን ንመወዳእታን ግዜ ንከሰናበትዎ ቀጢን ትእዛዝ የመሓላልፍ። ክለይ ናይ ጋርኔት ስልኪ ብምጥቃም ናይ UDG ክፋል ዝኾነ MSU ዝተባህለ ትካል ኣድራሻ ድሕሪ ምርካቡ ናብቲ ኣቃጺሉ ዝቐተለ ናይ ኣና ገዛ ብምኻድ ብዙሓት ሽጉጣትን ካልኦት መሳርሕታትን ይወስድ። ዋሌስ ናይ ክለይ ቀጻሊ ትልሙ MSU ከም ዝኾነ ብምግማት ነቶም ናቱ ሰባት ናብኡ ይልእኾም። ድሕሪ ሰዓት ክለይ ናብቲ ቦታ ይበጽሕ እሞ ኣብቲ ደገን ዘለዉ መሳርሒ ዝተዓጠቑ ወታደራት ሃሪሙ ካብ ጥቕሚ ወጻኢ ይገብሮም። ቀጺሉ ድማ ናብቲ ህንጻ ብምእታው ኣብኡ ንዘለዉ ሓለውቲ እውን ይሃርሞ እሞ ናብቲ ናይ MSU ትካል ሓላፊ ዝኾነ ሪኮ ስለ ዳንፎርዝ ሓበሬታ ይሓቶ። ሪኮ ድማ ዳንፎርዝ ናይታ ፕሬዚደንት ወዳ ከም ዝኾነን ሕጊ ባዕሉ እውን ምንም ክገብረ ከም ዘይኽእል ይገልጸሉ። አንደበት ግን ቬሮና ምስቶም FBI ኤጀንታት ብምዃን ናብቲ ህንጻ ብምእታያ ክለይ ካብቲ ከባቢ ይስወር። ቬሮና ድማ ኣብቲ ህንጻ ብዝረኣየቶ ሓበሬታ መሰረት ናይ UDG እና MSU በዓል ዋና ናይታ ፕሬዚዳንት ወዳ ዝኾነ ዳንፎርዝ ከም ዝኾነ ትርዳእ። በዚ ምኽንያት ክለይ ንዳንፎርዝ ጥራሕ ዘይኮነስ ነታ ፕሬዚደንት እውን መጥቃዕቲ ከብጽሕ ስለ ዝኽእል እታ ፕሬዚዳንት ተወሳኺ ሓለዋ ንክግበረላ ንላዕለዋይ ኣካል ተፍልጥ። ኣብ ዝቕጽል መዓልቲ እታ ፕሬዚደንትና ወዳ ዘዳለይዎ ናይ ኣታዊ መተኻኸቢ ፕሮግራም ክለይ በትሪ ሰዓት መንፈስ ቱቦ ገይሩ ማንም ከይረኣዮ ንውሽጢ ይኣቲ። እቶም ዝሓዞም ፈንጅታት እውን ኣብቲ ከባቢ ድሕሪ ምጽማዱ ባላ ይኽደን እሞ ምስቶም ካልኦት ዕድማት ተመሳሲሉ ናብቲ ምድላው ይኣቲ። ናይቶም ፖሊሳት ሓላፊ ነቲ ናይ ፕሬዚደንት ወዳ ዳንፎርዝ ዘመሓድሮ ትካል ብከቢድ ናይ ምጭብርባር ገበን ተሰማሪ ከም ዝርከብን በዚ ሳዕቤን ድማ ንኽልቲኦኹም ከጥቃዕኩም ዝኽእል ሓደ ሰብ ከም ዘሎ ይነግራ። እታ ፕሬዚደንት እውን ናይ ወዳ ስራሕ ምስ ሰምዐት ዝትናገሮ ኩሉ ይጠፍእ። ኣብቲ ምድላው ቬሮና ንክለይ ትርእዮ እሞ ነቶም ፖሊሳት ኣብ ኢድ ቁፅጥር ንከውዕልዎ ትእዛዝ ተመሓላልፍ። እቶም ፖሊሳት ከቢቦም ክሕዝዎን ትብሉ ክለይ እቶም ዘፅመዶም ፈንጅታት ምፍንዳእ ይጅምር እሞ እቲ ከባቢ ይተራመስ። ኣብቲ ሽዑ ግዜ ክለይ ንኹሎም ካብ ጥቕሚ ወፃኢ ይገብሮም እሞ ናብቲ ዳንፎርዝ ዘለዎ ይኸይድ። እታ ፕሬዚደንት ድማ ወዳ ኣብ ከምዚ ዝበለ ገበን ብምስታፉ ከም ዘሕፈራን ንሕጊ ኣሕሊፋ ከም ትህቦን ብግልፂ ትሕብሮ። ገበኑ ከም ዝተጋለጸ ዝሰምዐ ዳንፎርዝ ድማ ነቲ ናይ ፖሊሳት ሓላፊ ብሽጉጥ ይቐትሎ እሞ ንኣዲኡ ከፈራርሓ ይጅምር። ክለይ እውን ናብ ውሽጢ ድሕሪ ምእታዩ ናይ ዋሌስ ሰባትና እቶም ናይ FBI ኤጀንታት ይሃርሞም። ዋሌስ እውን ንዳንፎርዝ ንከይቐትሎ እንተለመነ ዋላ ኣጻብዕቱ ሰይሩ ገዲፍዎ ይኸይድ። ክለይ እውን እቲ በራ ፈንዲኡ ናብ ዳንፎርዝ እንተኣቲ ቬሮና እውን ምስቶም መሳርሕታ ብምዃን ትመጽእ። እቲ ዝተደናገረ ዳንፎርዝ ድማ ናብ ኣዲኡ ሽጉጥ ተኺሉ ከም ዝቐትላ ምፍራሕ ይጅምር። ቬሮና ንክለይ ዋላ እኳ ሽጉጥ ንክድርቢ እንተጠንቀቐቶ ክለይ ግን ብዘይ ምንም ምምንታእ ኣነጻጺሩ ንዳንፎርዝ ግንባሩ ይሃርሞ። ድሕሪ እቲ ቅትለት ብመስኮት ዘሊሉ ይወፅእ። ነገር ግን ቬሮና ትስዕቦ እሞ ብድሕሪኡ ኮይና ሽጉጥ ትተኽለሉ። ነገር ግን ንናይ ኣዲኣ ቀታሊ ምስ ሙሉእ ጉጅሉ ስለ ዝቐተለላ ከይተኮሰትሉ ትተርፍ። ኣብ ታሪኽና መወዳእታ እውን ክለይ ክዳኑ ቀይሩ ናይ ማይ ውሽጢ መተንፈሲ ገይሩ ናብ ባሕሪ ውሽጢ ብምእታይ ካብቶም ፖሊሳት ይስወር።
ታሪኽና እውን ኣብዚ ትውዳእ ላይክ እና ሳብስክራይብ ምግባር ከይትርስዑ ክሳብ ብኻልእ ትሕዝቶ ንራኸብ ቻው ቻው